سلام فتواتن خبراتن تخاتلتي ناي بايبلون شو لمون كم تلمون حدش تكوساتن زعباتن حزنا مصينا لنا نز channel حدش تونكم سبسكرايب نز channel بيسر تونكم لايك شير مار جمرو صلاعي مزبلن حوحات اي زراربن أبي أحمد قدماي منستر أبي أحمد صلاعي مزبلن حوحات اي زراربن بمبال مس بريزيدنت تادس ورده ناب أديس أبابا نزعنعلو أمرار حوحات اي قبلن موالم تفريطون بريزيدنت تادس ورده مس مكتلوم أمان إلى صفام حلافي بيرو ماين معدنن تخلاي قبر مدنن حلافي بيرو فاينانس دكتور مهرت بينن مس سبسلطان فيدرال نمزراب ناب أديس أبابا مبرحم زفلتين سلستيوم أمرار كم مقالز توقس انتخانو دكتور مهرت قنا أقدمن أب أديس أبابا خمس نبران أو خمس تحاوس أمنيو زرخبنا يحبريت هذا ملكيت يخون برك قدماي منستر أبي مسحوحات أي زرار ومعلوم يتسمع زلهم يخون برك قدماي منستر أبي مسحوحات أي زرار ومعلوم يتسمع زلهم بريزيدنت تادس ورده مس كلتيوم أبالات كابيني ناب أديس أبابا تمرحو بمثل زوات أنز فلتن كوان تخونم فلما كم مخنيا زغرب قنا زيوم كم زمصو أي فلتنان زبليون يخون بر أبي أحمد مس بريزيدنت تادس نزت أبستقمطلو እቲ ሓቂ ኣውፅኦም ወኦም ጸላኣይ ምስ ዝብለን ሕወሓት ኣይዛተን ዝብል ሰለስቲኦም ኣመራርሓ ዋላኳ ኣባላት ሕወሓት እንትኾኑ ኣባላት ካቢኔ ጊዜያዊ ምምሕዳር ትግራይ ምዃኖም ዝፍለጥ እዩ ኣብ ትግራይ ዳግም ኩናት ንኸይለዓል መራሕቲ ሃይማኖት ክሂዱ ለምኑ ብምባል ኣብ ፓርላማ ዝዛረቡ ዝነበሩ ኣብይ ንቃል ዓለሙን ንማሕበረሰብ ዓለም ንምድንጋርን እምበር ብልዝብ ሰላም ንምምፃእ ዝኾነ ዓይነት ድሌት ከም ዘይብሎም እዚ እኹል ኣብነት እዩ ዝብሉ ኣይተስኣኑን ዝኾነ ኮይኑ ኣብይ ኣሕመድ ንጀነራል ታደሰን ወይኖም ረኺቦም ዘዘራርዎም ኮይኖም በቀንዱ ኣብ ኣርባዕተ ጉዳያት ከም ዝተዘራርቡ ዝተሰምዐ ኮይኑ ኣብ ጉዳይ በጀትን ነዳድን ምምላስ ተመዛበልቲ ፕሮጀክት ማይ ከተማ መቐለን ጉዳይ ጸጥታን ብምዝራብ ኣብ ስምምዕ ተበፂሑ ተባሂሉሎም ይኹን እምበር ክልቲኦም መራሕቲ ተስማዕሚዖም ዝተባሃሉ ዝርዝር ሓበሬታ ዝወፀ ነገር የለን ቀዳማይ ሚኒስትር ኣብይ ኣሕመድ ግና ንጀነራል ታደሰ ንዕጡቕ ሓይሊ ፋኖ ስልጠናን ዕጥቅን ትሕግዙ ኢኹም እዚ ድማ ንፈልጦ ኢና ምስ ኤርትራ ዘለኩም ርክብ እውን ኣያቋረፀን እዚ ድማ መረዳእታ ኣለን ይከም ዝወልዎም ተሰሚዖሎም ጉዳይ በጀት ዝምልከት ንኽልቀቕ ንባንክ ንግድን ሚኒስትር ገንዘብን ስለዝነገርኩዎም ክለቅዎ እዮም ጉዳይ ወለድ ልቓሕ ነጋዶ ሓዊሱ ከይድኩም ምስኦም ተዘራረቡ ብምባል ኣነ ክልካልን ውሃብን የዛ ዓይነቱ መልእኽቲ ከም ዘመሓላልፉሎም እውን ተፈሊጦሎም ህወሓት መንግስቲ ፌደራል ተዳኺሙ እዩ ሰራዊት ኢትዮጵያ ተመናሚኑ እዩ ዝብል ገምጋም እዩ ዘለዎም እንትኾነ ግና ኣነ ዝርአን ዘይርአን ዓቕመለኒ ካብዚ ጉጉይ ገምጋም ውፁእ ዝብል ሓሳብ ከም ዝሃቡ እውን ተፈሊጦሎም ጸላኣይ ምስ ዝብለኒ ህወሓት ኣይዘራረብን ብምባል ኣፍ ደገ ቤተ መንግስቲ 4 ኪሎ ንኸይረግፁ ዝተገበሩ ኣባላት ካቢኔ ጊዜያዊ ምምሕዳር ትግራይ ምስ ፊልድ ማርሻል ብርሃኑ ጁላ ዝተረኸቡ እንትኾኑ ብቐንዱ ኣብ ምፍጻም ስምምዕ ፕሪቶርያን ኣንጸላልዩ ዘሎ ኩናትን ዝምልከት እዩ ነይሩ ብወገን ትግራይ ንኩናት ዝግበር ምድላው ኮነ ሓሳብ ከም ዘየለም እኳ ዳኣስ ምእንተ ሰላም ህዝቢ ትግራይ ካብ መጠን ንላዕሊ መስዋዕቲ ይኸፍል ምህላው ዝገለጹ ልኡኻት ትግራይ ፊልድ ማርሻል ብርሃኑ ጁላ ዝሃብዎ መልሲ ግና ነቲ ብኣብይ ኣሕመድ ኣብ ፓርላማ ዝተዛረብዎ ዝደግም ነይሩ ተባሂሉ ፕሪቶሪያ ኣይትበሉን ፕሪቶሪያ ረስዕዎም ንፕሪቶሪያ ትጥሕስዎ ዘለኹም እኮ ንስኻቶም ኢኹም ብምባል ነቲ ቀዳማይ ሚኒስትር ኣብ ፓርላማ ተረኺቦም ፕሪቶሪያ ኣነስ ረሲዑ እየ ውዕሊ ፕሪቶሪያ ዝፈረሞ እኮ ጌታቸው ረዳ ጀነራል ጻድቃንን ኣሰፋ ኣብርሃን እዮም ንሳቶም ድማ ምሳይ ኣለዉ ንሳቶም ዝነግሩ ንኻሊእ እዩ ንውዕሊ ፕሪቶሪያ ዘይፈልጥ ሰብ ግና ውዕሊ ፕሪቶሪያ ይፈፀም ክብል ይስማዕ እዚ ድማ ዝወለደት እያ እንተላስ ዝሓቆፈት ኣዶ ይመስላ ዝዓይነቱ እዩ ምባሎም ዝዝከር እዩ ልኡኽ ትግራይ ምስ ኣመራርሓ ትካላት ፋይናንስ መንግስቲ ፌደራል ዘተ እንትኸውን በቀንዱ ምስ ኣመራርሓ ባንክታት ንግዲ ኢትዮጵያ ወጋገንን ኣንበሳን ኣብ ዙርያ ደገፍ ፋይናንስ ከም ዘተዩ እዚ ድማ ኣብ ትግራይ ጋጢም ዘሎ ሕፅረት ጥረ ገንዘብ ካብ ሃገራዊ ባንክ ኢትዮጵያ ዝወሃብ ልቓሕ ብዛዕባ ወለድ ልቓሕ ሰብ ሃፍቲ ትግራይ ዝምልከቱ ጉዳያት ሕቶ ከም ዘልዕሉን ተፈሊጦሎም ማሕበረሰብ ንግዲ ትግራይ ብሰንኪ ዝተፈፀመ ፅንተታዊ ኩናት ዝተፈጠረ ውህሉል ዕዳን ወለድን ንህሉ ኩነታት ትግራይ ዘይተረድአ ንኽተግብር ዝወፀ ቅፅዓትን ከምኡውን ብዛዕባ መማሓየሻ ኣዋጅ ግብሪ 1395 እዝባር 2017 ካልኦት ተዛመድቲ ደንብታትን መሰረት ገይሩ ዘጋጥሞ ዘሎ ፀገም ከም ኣጀንዳ ከም ዝተለዓለ እቲ ዝወፀ ሓበሬታ የመልክት ብሰንኪ ኩናት ዝደቐቐ ቁጠባት ትግራይ ንምንቕቓሕን ዝተፈጠረ ሰፊሕ ስራሕ ኣልቦነት ንምቅላልን ባንክ ንግዲ ኢትዮጵያ ንዘፈራት ኢንቨስትመንትን ኮንስትራክሽን ዝተጠናኸፈ ፋይናንሳዊ ደገፍ ክገብር ፕሬዝደንት ታደሰ ምሕታቶም እቲ ባንኪ ኣብ ማሕበራዊ ሚድያ ኣብ ዘውፅኦ ሓበሬታ ኣረዲኦሎም ኣብ ትግራይ ብማሕበር ዝተወደቡ ልዕሊ 60,000 ደለይቲ መንበሪ ገዛ ከም ዘለዉ
ዝገለጹ ምክትል ፕሬዝዳንት ጊዜያዊ ምምሕዳር ትግራይ አይተ አማኑኤል አሰፋ ባንክ ንግዲ ኢትዮጵያ እተን ማሕበራት ገዛ ዝሰርሓሉ ዕድል ልቃሕ ንኸመቻቸወለን ምሕታቶም እውን ተፈሊጡ ይኹን በርቲ ባንኪ ኣብ ትግራይ ንዝለዓሉ ሕቶታት ቅልጡፍ ምላሽ ንምሃብ ምስ ጊዜያዊ ምምሕዳር ብቐረባ ከም ዝሰርሕ ካብ ምግላጽ ሓሊፉ ምስ ዕዳን ልቃሕን ሰብ ሃፍትን ልቃሕ ንማሕበራትን ካልኦትን ዝተለዓሉ ሕቶታት ዝሃቦ ግልጽ መልሲ ዛጊድ ዝተባሃለ ነገር የለን ካብዚ ብተወሳኺ ፕሬዝዳንት ታደሰ ምስ ኣምባሳደራት ኣብ ሶሻል ሚዲያ የለኹን ኢልካ እንድሕር ተዛሪብካ ኮይንካ ፔጅ እውን የብለይን ተይልካ የብልካን ማለት እዩ ናተይ ፔጅ ኩሉ ግዜ ዝጥቀመሉ ዝነበርኩ ፔጅ ሪፖርት ተገይሩ ኣቴ ተስፋ ወርልድ ልብል ፌክ እዩ ሓደ ግዜ ወድም ቤተይ ዋና ሰራዊት ኣዛዝ ትግራይ ኮይኑ ይብል ሓደ ግዜ ታደሰ ወረደ ከምዚ ኮይኑ ይብል على ما حتتون نعرف يقليل اللخو مالتي نايحو حد دقافي نيرة عبال ولا يكون جن نايحو حد دقافي نيرة سلام كمان لهم هزون بتدقاقامي سونا دولة ناتكاديو قلز بيجي زيل يوزح له just you know ኣብ ሶሻል ሚዲያ የለኹን ኢልካ እንድሕር ተዛሪብካ ኮይንካ ፔጅ እውን የብለይን ተይልካ የብልካን ማለት እዩ ታ ትግርኛ እዚኣ ትመስለኒ ሶ ካብ ሶሻል ሚዲያ ንዓርሰ ካብ ዝርሕቕ ኦልሞስት 8 መዓልቲ ገይረ ኣለኹ ስለዚ ናተይ ፔጅ ኩሉ ግዜ ዝጥቀመሉ ዝነበርኩ ፔጅ ሪፖርት ተገይሩ تعطيله قبل عفة almost شو معت سلال جوارا مالتي ولفعتي تسفى وعكات فعل بعد 5 كي صار دحري من بيج ولا بيج خمسة ولا بتدقق قامنا تزارو كي متي سبق يدنا قرم أنت مالتي يخلون بر خالوت فيك بيج تخفيتهم سلازلو لعبنت لفعتي تسفى وورلد لول فيكيو زي ما نمسوي فلتي فيك مخانو مالتي كاوت تو جروب نسو بجروب نديم خفيتمو اللي بعلمين خم لخفتوه كاسيلا مثالكم يه بجروب خفيتهم جن حدا سوي مانج جورزل حدا ناي جيتاچو رد حشكر زخونه سب يو سو مانج جورزلو كاسيلا خموتي بزخونه بيج يبلينا انا نزحلفو 8 معلتات بيجي تعاصي سلازلو حدش بيجي خفتكن كلهم لفعتي تسفا زولو سبسانه سبزود لفعتي تسفا ورلد يغلي زياتهم كلهم فيك يوم ناتي يكون حلف حليفو عبيت سوات نولهم جلس لفعتي تسفا ورلد شير ناغو نزخفته عرفتو زخون سوات بروموت غورور يلهو نا فيك يو تو بيج نسو فيك يو 10 كي اتلخو فيريفاي خغبراي تحاورن غلي لكم له ناتي فوتو بوست نا غبره ناتي حلف صحفات كوبي غيرو او بوست قدم كبل ناي علي فوتو بوست زغوركو موريدو لك خم انا مسيلي بوست زغورم زلو سبات خاشير ناغور يبازح للونا تخكل يكونن قدمو هزي فيريفايد ወይ ከዓብ ዱባጅ ተገይርዎ እቲ ልፋዓቴ ተስፋ ዝብል ኦሬዲ ናው ዓለይ ብራንድ ምዃን ናይ ሶሻል ሚዲያ ናይ ዓለይ ብራንድ ምዃን ማንም ሰው ይፈልጥ ይሰቱ ቱ ብራንድ እዚ ሲወስደሎ ማለት እዩ ቬሪፋይድ ተኮይኑ ኦሬዲ ፌስቡክ ሉዩ ሉቱ ፌክ ዩ ሪኮግናይዝ ዝገብር ማለት ኢና ኣብዚ ሪፖርት ቱ ፔጅ ሱ ልፋዓቴ ተስፋ ወርልድ ዝብል ሪፖርት ብምግባር ወይ ከዓ ብሎክ ብምግባር ተተሓወርኑ ጽቡቕ እዩ ኣና ኣብዚ ሕሳዓት ፔጅ የብለይ سخونه يكون بيج يولين ازيا اكاونت يا تيل تعصو 53 كي زنورو بيج لخفت كلها اكاونت يا زيا بيج هونتن سلازي بيج يولين تيل كا زخونه يكون لفعتي تسفا سبساده سب كله بملو 100% فيكي مالت كوي خميت تجرينيا خمي غير خمزر دوكم ايردنا زفلطو نسوات سدويلهم سزينات كاديول يولي تيل كا يولين حقي سو بزي تتحاورن صبريم لمعات سوات يدناغر سلازلو مالتي هذه حدا غزي ودن بيتي وانا سراويت ازاز تግራይ ኮይኑ ይብል حدا غزي ታደሰ ወረደ ከምዚ ኮይኑ ይብል حدا غزي ገለና ወደን ሰዋት የደናግር ዘሎ በጣም ሴንሲቲቭ ለሆኑ ታይስም ይብል ስለዘሎ ልፋዓቴ ተስፋ ወርልድ ዝብል ብሎክ በመግባር ሪፖርት በመግባር ሁሉም ቶም ልፋዓቴ ተስፋ ደሉ ፔጃት በሙሉኦም ብሎክ ሪፖርት በመግባር ተተሓወርኑ ጽቡቕ እዩ ሶ ዚአቶም ሁሉም ريبورت غيركم خصاو تعصوهم انا اب زخونه يكون ناي سوشال ميديا نطفتات يلخون
ክሳብ ዝዕፀው ኩሎም ማለት እዩ የለኹን ምክንያት ሰብ ይደናገር ስለ ዘሎ የለኹን ካው ድማ ኣብ ዝኾነ ይኹን ኢንተርቪው ገለ ምናምን የለኹን ድሕሪ ሕዚ ኣብ ዝኾነ ይኹን ሚድያ ኣብ ሶሻል ሚድያ ገለ ኣብ ቃለ ማሕተት እውን ንዓርሰ የግሊለ ኣለኹ ማለት እዩ እዚ ጥራሕ ኣይኮነን ናይ ዝኾነ ይኹን ውድብ እውን ደጋፊ ኣይኮንኩን ቅድሚ ሕዚ ከም ትፈልጥዎ ናይ ሕወሓት ደጋፊ እየ ነይረ ኣባል ዋላ ኣይኩን ግን ናይ ሕወሓት ደጋፊ እየ ነይረ ድሕሪ ሕዚ ግን ንሕወሓት ንገለ ዝኾነ ይኹን ናይ ፖለቲካ ውድባት ደጋፊ እውን ኣይኮንኩን ኢንተርቴይነር እውን ኣይኮንኩን ገለ እውን ኣይኮንኩን ሶ እዚ ክነግረኩም ደለ ኣብ ሶሻል ሚድያ ይኹን ኣብ ዝኾነ ሚድያ ዘለኒ ናይ ኣክቲቪዝም ስራሕቲ ጠጠው ካብ ዘብል ዳርጋ 8 መዓልቲ ገይረ ኣለኹ ሕዚ ነገራት ኩሎም ክሊር ክሳብ ዝኾኑ ኣይመለስን እዩ እና ፕሊስ ብፍላይ እዚ ልፍዓተይ ተስፋ ወርልድ ልብል ሪፖርት ብምግባር ብሎክ ብምግባር ተተሓወሩኒ ጽቡቕ እዩ ማዓት ሰብ ይደናገር ስለ ዘሎ ማለት እዩ ብዙሕ ሰብ ይደናገር እዩ ዘሎ እና ቴንክ ዩ ይቀኒየለይ